ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ሰላም፣ ከመይ ቀኒኹም? ኣብ ርሑቕን ቀረባን ብምዃን ሬድዮታትኩም ከፊትኩም መደባት ድምፂ ሓፋሽ ኣብ ምክትታል እትርከቡ ክቡራትን ክቡራን ሰማዕትና፣ ትምህርቲ መሰረት ናይ ኩሉ ዓይነት ፍልጠት እዩ። ሓንቲ ሃገር ክትዓቢ እንተኾይና ምሁር ሕብረተሰብ ምስ እትውንን ጥራይ እዩ። ስለዚ ትምህርቲ ዕብየት እዩ። ትምህርቲ ሓይሊ እዩ። ትምህርቲ ክብረት እዩ። ኮታ ንወዲ ሰብ ብክልተ እግሩ መሊኡ ክረግጽን ምንባሩ ኣብዛ ዓለም ጣዕሚ ክህልዎን ዕድላት ትምህርቲ ምስ ዝረክብ ጥራይ እዩ። ስለ ዝኾነ ድማ እዩ መንግስቲ ዜጋታቱ ዕድል ትምህርቲ ንኽረኽቡ ኣበየ ኩርናዓት ናይዚ ሃገር ሓደስትን ተወሰኽትን ኣብያተ ትምህርቲ ብምህናጽ ዘይተሓለለ ጻዕርታት ዘካይድ ዘሎ። እምበኣር ከስ ዝኸበርኩም ሰማዕትና፣ ናይ ሎሚ ዛዕባና እምበኣር ነቲ ኣብ ማእከላይን ካልኣይን ደረጃ ቤት ትምህርቲ ጅሃን ሙልቂ ብክፍሊ ህንጻዊ ልምዓት ዞባ ጋሽ ባርካ እናተመርሐ ብኣባላት ሓይልታት ምክልኻል ዝስራሕ ዘሎ ትሽዓተ ተወሰኽቲ ክፍልታት ዝድህስስ መደብ እዩ ክኸውን። ንምክትታልኩም ብክብሪ ዝዕድም ወኪል ኣገልግሎት ዜና ንኡስ ዞባ ሙልቂ ኣብርሃም ማጆር እየ። ሰናይ ምክትታል። ትምህርቲ ወይ ፍልጠት እንብሎ ኣብ ውሽጢ እቲ መጽሓፍ እዩ ዘሎ። ካብቲ መደርደሪ ነልዕሎ፣ ንህጻን ኣብ ምህናጽ ነውዕሎ፣ መታን ከነብስሎ። ህጻናት የንብቡ ክበኽሩ፣ ምስ ህዝቢ ኮሪዖም ክነብሩ። ኣብ ዓለም ተቢዖም ክጎዩ፣ መጽሓፍ ተሓንጊጦም ክዓብዩ፣ ንህዝቢ ክኣልዩ። ክቡራትን ክቡራን ሰማዕትና፣ መጀመርያ እምበኣር ንኣካያዲ ስራሕ ንኡስ ዞባ ሙልቂ ኣቶ ህንጻብ ወልዱ ብምርካብ ሓፈሻዊ ብዛዕባ እቲ ዝካየድ ዘሎ ህንጻዊ ስራሓት መብርሂ ክህበና ኢና ተወኪስናዮ። እዚ ቤት ትምህርቲ ጀሃን እዚ ንማእከላይን ካልኣይን ደረጃ ቤት ትምህርቲ ዝሓቆፈ እዩ። ከባቢ 3000 ልዕሊ 4000 ከባቢ ተምሃሮ እዩ ዝሓቆፍ። ሕጂ ኣዝዩ ብዙሕ ተምሃሮ ስለ ዘሎ ተወሰኸቲ ክፍልታት ክስራሕ ተደጋጋሚ ጠለብ ነይሩ። ህዝቢ እውን ባዕሉ ብዙሓት ክፍልታት ኣብ ቅድሚ ሕጂ ሰሪሑ እዩ። ሕጂ ከዓ ዝያዳ ብመንግስቲ ትሽዓተ ክፍልታት ክውሰኽ ስለ ዝተመደበ ድሮ እቲ ሽዱሽተ ክፍልታት ብጀካ እዚ ካብርያታ ዚንጎ ምኽዳን እንተዘይኮይኑ ካልእ ኩሉ ስራሕቲ ተፃፊፉ እዩ። እዘን ተወሰኽቲ ክፍልታት ሰለስተ ከዓኒ ኣብ ካቻስቱር ዝበፅሓ ኣለዋ። ስለዚ ገለገለ ሓደ ሓደ ንብረት ዝጎደለ ኣሎ ንዑ ኢና ንፅበ ዘለና እምበር ክውዳእ እዩ። እዚ ቤት ትምህርቲ እዚ ከዓኒ ብኣጠቓሊ ክትሪኦ ከለኻ ብፍላይ ንካልኣይ ደረጃ ካብ 15 ምምሕዳር ከባቢታት ካልኣይ ደረጃ ዝመሃሩ ተምሃሮ ዘጠቓልል እዩ። ሓንቲ ካልኣይ ደረጃ ቤት ትምህርቲ ኣበይ ትዓብር ንኣርባዕተ ምምሕዳር ከባቢታት እኳ እንተለወት ቅድሚኡ ንኩሉ ሙሉእ ንኡስ ዞባ እዚኣ ሓንቲ ሃይስኩል እያ ነይራ። ስለዚ ነዚ ብዝሒ ተምሃሮ ብቐጻሊ ዝውሕዝ ዘሎ ዋላ እዚ ይምጻእ እምበር እዚ እውን ኣኻሊ ኣይኮነን። ንቐጻሊ እውን እቲ ጁኒየርን እቲ ሃይስኩልን ተፈላልዩ ዝምህረሉ ኩነታት ንምፍጣር ይስራሓሉ ኣሎ። እዚ ቤት ትምህርቲ እዚ ዓቢ ፍታሕ እንድዩ። ምስቲ ዝነበረ ጸገም ክትሪኦ ከለኻ ዋላ እኳ እቲ ዘይጽገብ እንተኾነ እቲ ትጽቢታት ዝያዳ እዘን ተጀማሚረን ዘለዋ ትሽዓተ ክፍልታት ኣብዚ ካልኣይ ሰሚስተር ብዝያዳ ጸፊፈን ዝጅመራሉ ኩነታት ክፍጠር ይከኣል እዩ። ምክንያቱ እተን ተሪፈን ዘለዋ ንብረት ውሑዳት እየን፣ ንሳተን ከዓ ክመጻና ምስ ዝምልከቶም ምርዳእ ተገይሩ ኣሎ። ስለዚ እቲ ፍታሕ ክመጽእ እዩ። እዚ ፍታሕ እዚ ከዓኒ ንሙሉእ ንኡስ ዞባ፣ እዛ ሞልቂ እዚኣ ማእከል ንኡስ ዞባ ሞልቂ ስለ ዝኾነት ዳርጋ ካብ ኩለን ምምሕዳር ከባቢታት ትጥርንፍ ቤት ትምህርቲ እያ እዚኣ። ሕጂ እቲ ናይ ብሓቂ ዘሐጉሰካ እዞም ሓይልታት ምክልኻል ኣብዚ ነዚ ቤት ትምህርቲ እዚ ክሰርሑ ምስ መፁ ዳርጋ ሰንበት ሰንበት ሰሙናዊ እቲ ህዝቢ ብጉጅለታት ብዞባታት ተኸፋፊሉ እዚ ብፍላይ ኣብዚ ንኡስ ዞባ ሞልቂ ዘሎ ዳርጋ ሰንበት ሰንበት እናመፀ የዘናግዖም፣ የፃውቶም፣ ሞራል ህቦም። ሰራዊትን ካብቲ ናይቲ ህዝቢ ተበግሶን ናይቲ ህዝቢ ሞራልን ምትብባዕን ተበጊሶም በቃ ሰዓታት ከማን ኣይፈልዩን እዮም። ካብ ንግሆ ጀሚርካ ብዘይ ዕርፍቲ እዮም ዝሰርሑ። ሕጂ እቲ ናይ ገለገለ ምምጻእ ኣቑሑት ተዘይኮይኑ እቲ ጸገም ኣብ ውሽጢ ሓጺር ግዜ ክውዳእ እውን በቲ ሞራልን ፍናን ናይቲ ህዝብን ናይቲ ምትብባዕ ናይ ሰራዊትን ናይ ግዜ ዋላ ሓንቲ ጸገም ኣይምሃለወን። ስለዚ እቲ ህዝቢ ናይ ብሓቂ ኣበርክቶ ዝገብሮ ዘሎ ዝድነቕ እዩ። ስውኡ ጸሚቑ፣ እንጀርኡ ኣጣሉ ሓሪዱ ሰንበት ሰንበት ብዘይ ዕርፍቲ ክሳብ ሕጂ ይቕጽል ኣሎ። እታ ቤት ትምህርቲ ንማእከላይን ካልኣይን ደረጃ ብሓንሳብ ብምጥቕላል ተምህር ከም ዘላን ብኡ መንጽር ከኣ ብዝሒ ተምሃሮ ካብ ግዜ ናብ ግዜ እናዓበየ ብምምጽኡ ጽበት ክፍልታት ከጋጥም ከም ዝጸንሐ፣ ነዚ ንምፍታሕ ከኣ ህዝቢ ገንዘቡን ጉልበቱን ብምውህሃድ ሽዱሽተ ተወሰኽቲ ክፍልታት ኣብ 2022 2023 ከም ዝሰርሑ ጠቒሱ፣ ንዘለዎም ሕጽረታት እውን ብተደጋጋሚ ክሓትሉ ከም ዝጸንሑን ብመሰረት ሕቶኦም ከኣ መንግስቲ ባጀቱ ሰሊዑ ትሽዓተ ተወሰኽቲ ክፍልታት ክህነጸሎም ብምፍቃድ ድሮ እቲ ስራሕ ጀሚሩስ ኣብ ኣጋ ምዝዛም በጺሑ ከም ዘሎ እዩ ክሕብረና ጸኒሑ ኣካያዲ ስራሕ ንኡስ ዞባ ሞልቂ ኣቶ ህንጻ ወልዱ። ካብዚ ብምቕጻል ከኣ ንርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጀሃን መምህር ኣቦዶም ገብረየሱስ ብምርካብ ሓፈሻዊ ድሕረ ባይታ ናይታ ቤት ትምህርትን እዘን ተወሰኽቲ ክፍልታት ተወዲአን ንኣገልግሎት ምስ በቕዓ ኣብ ምምሃርን ምስትምሃርን ዘለወን ተራን ኣገዳስነትን ክገልጽ ከሎ ድማ፣ ትምህርትና ቤት ትምህርቲ ማእከላይ ካልኣይ ደረጃ ጀሃን ኣብ 2002 2003 ከም ማእከላይ ደረጃ ኮይና ኣገልጊላ ስራሕ ጀሚራ። ኣብ 2009 2010 ድማ ማእከላይ ደረጃ ስራሕ ቀጺላቶ ትርከብ ማለት እዩ። እዚ ቤት ትምህርቲ እዚ ኣብዚ ውሽጢ 20 ዓመታት ኣዝዩ ልዑል ዕብየት ኣርያ። ንሳዋ ንኣብነት ክሳብዛ ሕጂ ሎሚ ዘለናያ ግዜ 1952 ተምሃሮ ንሳዋ ኣብፂሓ ኣላ። 500 ዝኣልፋ ናብ ላዕለዎት ትካላት ትምህርቲ ኣሰጋጊራ ትርከብ ማለት እዩ። ኣብዚ ሻሙናይ ክፍሊ ሃገራዊ መርመራ ክንሳተፍ ከለና ኩሉ ግዜ ዝወሓደ ካብ 70 ክሳብ 95፣ ኣብ ቅድሚ 2010 እውን ክሳብ 100 100 ተሕልፈሉ ዝነበረ ግዜ ኣሎ። ኣብዚ ግዜ እዚ እውን ኣዝዩ ብሉፅ ዝኾነ ውፅኢት ኣብ ምሕላፍ ትርከብ ኣላ። ንኣብነት ዓሚ ኣብ ዝግበር ዝነበረ ናይ ልዕሊ 90 ምምማይ ማለት እዩ። ቅድሚ 3 ዓመት ሓሙሽተ ተምሃሮ ልዕሊ 90፣ ዓሚ እውን ሓሙሽተ ተምሃሮ ልዕሊ 90፣ ኣብዚ ግዜ እዚ ድማ 12 ተምሃሮ ልዕሊ 90 መዝጊቦም ይርከቡ ማለት እዩ። ቤት ትምህርትና ኣብዚ ክንከዶ ዝፀናሕና ጉዕዞ ክንርኢ ከለና ብቁፅሪ ኣዝያ ልዑል ዕብየት እያ ፀኒሓ። ግን እቲ ተሰሪሑ ዝነበረ ቅድም ክላሳት 12 መምሃሪ ክፍሊ ጥራይ ስለ ዝነበረ፣ ኣበጋግሳ እውን ንማእከላይ ደረጃ ጥራይ ተባሂላ ስለ ዝነበረት፣ ኣብ 2009 10 እውን ካልኣይ ደረጃ ስለ ዝወሰኸት፣ እቲ ጸቕጢ ክላሳት ኣዝዩ ክንህር ተራእዩ። ብፍላይ ከዓ ድሕሪ 2014 15 ማለት እዩ። ተምሃራይ ኣዝዩ በዚሑ፣ ቦታ እውን ስለ ዘይወሰኸ ኣብቲ ግዜ እቲ ናብ ዳስ ክንውሰኽ ተቓሊዕና ማለት እዩ። ድሕሪ ነዊሕ ምርድዳእ ምስ ስድራ ቤት፣ ምስ ወለዲ ከዓኒ ኣብ 2022፣ 21፣ 22 ክሳብ 23 ዝነበረ ግዜ ብምምሕዳር ከባቢ ሞልቂ ነቲ ሽዱሽተ ክፍሊ ሰሪሕና፣ 12 ክፍሊ ዝነበረ መምሃሪ ክፍልና ናብ 15 መምሃሪ ክፍልን ሰለስተ ንኣገልግሎት ኦፊስ ዘገልግልን ጌርና ጸገም ክንፈትሕ እኳ እንተፈተና፣ እቲ ቁጽሪ ግን ኣዝዩ ዓመታዊ 200፣ 300፣ ኣብዚ ዓመት እዚ ከዓ እሞ 450 ተምሃራይ ካብ ናይ ዓሚ ለውጢ ርእዩ ኣሎ ማለት እዩ። ስለዚ ኣዝዩ ዕብየት ስለ ዘለዎ፣ ምኽንያቱ ንኣስታት 15 ምምሕዳር ከባቢታት ስለ ዘገልግል፣ ብብዝሒ ናይ ተምሃሮ ፈሰስ ይርከቦ ማለት እዩ። ስለዚ ቀጻሊ ንመንግስትና ንሕብር ጸኒሕና፣ ብጸብጻብና ኣብቲ ዝኾነ ግዜ ክንረዳዳእ ድሕሪ ምጽናሕ፣ መንግስቲ ድማ ነዘን ናይ ትሽዓተ ክፍሊ ተወሰኽቲ ድጋፍ ገይሩልና፣ እዚአን ናይ ዋጋ 90 ሚእታዊ ተዛዚሙ ትሪኦ ኣለኻ። እዚ ክህበና ዝኽእል ረብሓ ማንም ስሕቶ እኳ እንተዘይኮነ፣ ነቲ 70 80 ተምሃሮ ኣብ ክላስ ዝነበረ ናብ 50 60 ኣውሪድካ ብቑዕ ትምህርቲ ንምርግጋጽ እዩ እቲ ሕጂ ዝጽበየና ዘሎ ስራሕ ማለት እዩ። ነዚ ኣሚንና ከዓ ዋላ ደኣ ሕጂ ሸሞንተ ክላስ ኣብ ደገ ወፂኤን ኣለዋ። ምሸትን ንግሆን ጌርካ ስለ ዝሰርሕ፣ ምጥን ክላስና ግን ልክዕ ብ60 ጌርና ሒዝናዮ ኣለና። ምኽንያቱ ነዚ ኣሚንና ማለት እዩ። ነዚ ኣሚንና ብኸምኡ ጌርናዮ ኣለና። ድሕሪ ዝተወሰነ ሰሙን ከዓኒ ጸገም የለን፣ ኣብቲ ኣገልግሎት ስለ ዝውዕለልና ትጽቢትናን ሃንቀውታናን ከዓኒ ድሕሪ ሓያለ ግዜ ሩፍታ ረኺብና ኣለና ኢልና ብጣዕሚ ንሕጎስ ኣለና። ሕጂ ስራሕና ድማ ብጽቡቕ ተዛዚሙ ውጽኢት ንሓፍስ ኢልና ከዓ ኣብ ልዑል ትጽቢት ንርከብ ማለት እዩ። እዚ ስራሕ ኣብ ምትግባሩ መጀመርያ እቲ ስራሕ ኣብ ባይታ ንብረት እኳ ዋላ ካብ ዝሓለፈ ሕዳር ዓመት ሒዙ ክመጽእ ይጀምር እምበር፣ ካብ ወርሒ 2 2025 እዩ እቲ ስራሕ ጀሚሩ፣ ብብሊኮት ምስራሕ ማለት እዩ። ናይ ዓቕሚ ሰብ ሕጽረታት የጋጥመና ነይሩ። ምኽንያቱ ሰብ ናብ ካልእ፣ እቶም ኣብዚ ስራሕ ዝዓደምናዮም ውሕድ ሕድ ይብሉና ስለ ዝነበሩ፣ ምስ ምምሕዳርን ምስ ዝምልከቶም ኣካላትን ምምሕዳር ተረዳዲኦም ከኣኒ ነዞም ሓይልታት ምክልኻል ከም ዝመፁ ምስ ገበሩ፣ ስራሕ ኣዝዩ ይጎዩ። ስራሕ ብቁልጡፍ እዚኦም ካብ መወዳእታ ሰሙን ናይ ሓምለ መፅኦም ስራሕ ድማ ኣብ ዕለት 30 ወርሒ 7 ጀሚሮም ማለት እዩ። እዚ ምስ ጀመሩ ኣዝዮም እዮም ናህሪ ተራእዩ። ስራሕ ከዓ ርእዮ ከም ኢሉ ናብ ፈፀምታ ውዳቢኦም፣ ፍጥነቶም ምውሃዶም ክትሪኦ ከለካ ብጣዕሚ ባህ ዝብለካ፣ ናይ ብሓቂ፣ ባህ ዝብለካ ስራሕ ኢኻ ትርኢ። ነዚ ሪኦ ምሕዳር ከባቢ፣ ምሕዳር ንኡስ ዞባ መልቁ፣ ዘለዎም ነዚ ስራሕ ኣብ ምቅልጣፍን ናብ ምውዳብን እውን ዝለዓለ ስታይ እዩ። ህዝቢ ምሕዳር ከባቢ መልቁ ኣዝዩ እዩ ደስ ዝብለካ ነዚ ስራሕ ፍናን ኣብ ምሃብ ማለት እዩ። ልዕሊ ሸሞንተ ግዜ ይኸውን ነዞም ሓይልታት ምክልኻል ኣብ ምትብባዕ፣ ኣብ ምድጋፍ፣ ሰንበት ሰንበት ምስኦም እናወዓሉ ናይ ብሓቂ ስራሕ ብኻልእ ገጽ ክትሪኦ ከለኻ ብጣዕሚ እዩ ዝገርመካ። ሓይሊ ዝህቦ እዩ። ሕጂ ተመናጠል እዩ ዘሎ ስራሕ ብኹሉ፣ ብህዝቢ ይኹን ኣብ ሞራል ኣብ ምሃብ፣ በቶም ሓይልታት እውን ኣብ ስራሕ ዝገብርዎ ዘለዉ። ስለዚ በዚ ኣዝዩ ስራሕ ብኸምዚ ምኽንያት ጽፉፍ ይኸይድ ኣሎ። ቤት ትምህርቲ ጀሃን ኣብ 2002 2003 12 መምሃሪ ክፍልታት ብምሓዝ ከም ማእከላይ ደረጃ ኮይና ስርሓ ከም ዝጀመረት፣ ኣብ 2009 2010 ድማ ካልኣይ ደረጃ ብምውሳኽ ክሳብ ሕጂ ንማእከላይን ካልኣይን ደረጃ ብሓንሳብ ብምጥማር ስርሓ ኣብ ምስልሳል እትርከብ። እታ ቤት ትምህርቲ ኣብዚ ውሽጢ 22 ዓመት ዕድሚኣ ብዙሕ ዕብየት ከም ዘርኣየትን ኣብ ሃገራዊ ምርመራ ሻሙናይ ክፍልን 12 ክፍልን ብሉጽ ዝኾነ ውጽኢት ኣብ ምሕላፍ እትርከብን ቤት ትምህርቲ እያ። ከምቲ መምህር ኣቦደም ገብረየሱስ ክገልጾ ዝጸንሐ፣ እታ ቤት ትምህርቲ ካብ 15 ምምሕዳር ከባቢታት ዝመጹ ተምሃሮ ኣገልግሎት ከም ትህብ፣ በዚ መንጽር ከኣ ዓመታዊ ካብ 200 ክሳብ 450 ተምሃሮ እናወሰኸት ትኸይድ ከም ዘላ ጠቒሱ፣ እዘን ኣብ ኣጋ ምዝዛም በጺሐን ዘለዋ ትሽዓተ ተወሰኽቲ ክፍልታት ኣብ ምፍዋስ ዝጸንሖም ሕጽረት መምሃሪ ክፍልታት ልዑል ተራ ከም ዘለወን ብምግላጽ፣ ነቶም ኣብ ስራሕ ዘለዉ ኣባላት ሓይልታት ምክልኻል ብህዝቢ ምምሕዳር ከባቢ ሞልቂ ንዝግበረሎም ዘሎ ምትብባዕ ብምምስጋን እዩ ዛዚሙ። ካብዚ ብምቕጻል ከኣ ነቶም ኣብ ንጡፍ ስራሕ ዘለዉ ኣባላት ሓይልታት ረኺብና ምስ ኣዘራረብናዮም ድማ፣ ሙሴ ገብረእግዚኣብሄር ይበሃል። እዚ ተዳሊናሉ ዘለና ህንጻ ኸኣ ንኣወዳድብኡን ኣሰራርሕን ዝምልከት እንተ ደኣ ኮይኑ፣ ንሕና፣ ነዚ ወዲብናዮ ዘለና ስራሕ እንተ ደኣ ኮይኑ፣ ሽዱሽተ ናይ 18 ነዳቕ ኣለውና፣ 12 ምኒባል እዮም ዘድልዮም ነዞም ሰባት እዚኦም። ሕጂ ንሕና ነቲ ስራሕ ክሰልጥ ዓቢ ድርኺት ቀልጢፉ ንክሳለጥ ተባሂሉ ብ24 ስሚንቶ ንስርሖ። ምኽንያቱ ካብ ሰዓት 6 ስጋብ ሰዓት 10 ዘሎ ብ12 ሰባት፣ ካብ ሰዓት 10 ስጋብ ሰዓት 2 ዘሎ ብ12 ሰባት። ምኽንያቱ እቲ ስራሕ ደው ክብል የብሉን፣ ቀልጢፉ ነጢፉ እቶም ተምሃሮ ክመሃሩሎም ምእንታን ብናህሪ እዩ ዝኸይድ ዘሎ እቲ ስራሕ። ከም ትሪኦ ዘለኻ ኣብ በፂሕዎ ዘሎ ኩነታት ከኣ ብዓይንኻ ትሪኦ ስለ ዘለኻ ዘዛርብ ኣይኮነን። ስለዚ ንሕና እቲ ንገብሮ ዘለና ሕጂ ኣበርክቶ፣ ካብ ንግሆ ጀሚርካ ስጋብ ሰዓት 2 ዘሎ ብ12 እንድሕር ውዒላ እታ ስራሕ እንዳደኸመት ክትከይድ እያ። እቲ ንኣወዳድባ ንገብሮ ዘለና ሕጂ ንሕና ግን ናህሪ ክህልዎ ምእንታን፣ ነቲ ስራሕ ቀልጢፉ ኣድማዒ ክኸውን ምእንታን እቲ ንገብሮ ዘለና ሕጂ እንታይ እዩ? 12 ሰባት ንግሆ፣ 12 ናይ ምሸት ጌርና ኣዝዩ ስራሕ ስሉጥ እዩ ዘሎ እቲ ስራሕ። ስለዚ ከምዚ ዘለዎ ብናህሪ ኸኣ ቀጺሉ ኣብቲ ዝደልዮ ክበጽሕ ኸኣ ናይ ኩልና ድሌትን ሓላፍነትን ተሰኪምና ንሰርሕ ኣለና። ንኣበርክቶ ናይዚ ህዝቢ፣ ድርኺት ናይዚ ህዝቢ ከመይ እዩ እንድሕር ኢሉ፣ ንሕና ዓብዪ ድርኺት ፈጢርና እዚ ህዝቢ እዚ። ምኽንያቱ እንተ ደኣ ኢልካኒ፣ ህዝቢ ምልኩይ፣ ምምሕዳር ምልኩይ ኣዝዩ ኣነ ዘይተጸበኾ ነገር ኮይኑ ይጸኒሕኒ። ምኽንያቱ ብናቱ ተስፋ፣ ብናቱ ምትብባዕን ኣዝዩ ናህሪ ወሲኹ እቲ ስራሕ። ምኽንያቱ ኣብዚ ዘሎ ህዝቢ ዘለናዮ ወርሓት፣ እዚ ወርሓት ፍሉጥ ወርሓት ስለ ዝኾነ፣ እዚ ሰብ እዚ ግን ሰንበት እዞም ሰራዊት እዚኦም ስለምንታይ ንበይኖም ይውዕሉ፣ ስለምንታይ ከጸሚሞም ይውዕሉ ተባሂሉ ሓንቲ መዓልቲ ሰንበት ትኹን እውን የዕሪፍና ኣይንፈልጥን ኢና። በዚ ህዝቢ ዝግበረልና ዘሎ ኣቀባብላ፣ በዚ ህዝቢ ዝግበረልና ዘሎ ምትብባዕን ኣዝዩ፣ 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 ኣዝዩ ነዚ ህዝቢ እዚ ካልእ ክገብረሉ እውን ሓላል ነገር እዩ ኣነ እብል። ምኽንያቱ ኣዝዩ ኣፉ ገዲፉ ዝህብ ህዝቢ እዩ ዘለዎ እዚ ህዝቢ፣ እዚ ዞባ እዚ። ኣብዚ ከባቢ ዘሎ ህዝቢ ንሕና ኣይተጸበናዮን። ኣብ ኩሉ ከምኡ ይግበር እዩ፣ ግን ናይዚ ዓዲ እዚ ፍሉይ እዩ። ካብ ንጅምር ኣትሒዝና ሰንበት፣ ሰንበት መደብ ከም መደብ ተተሪኡ ምዱብ እዩ። ምዱብ እዩ። በብጉጅለ ተመዲቦም ፍሉጣት እዮም። ሰንበት ሰንበት ከም ናህና ኢልና ሒዝና ኢና ሰንበት ሰንበት። ስለዚ እዚ ዘሎና ድርኺት ናይዚ ህዝቢ እዚ ንዓና እውን ነቲ ስራሕ ዓብዪ ድፍኢት ኮይኑና ኣሎ። ስለዚ ብኡ መንጽር እቲ ዘሎ ሰብ ዝሰርሑ ዘለዉ ኣብ ስራሕ ዝርኢ ዘለኻ ንጥፈታቱ ኣዝዩ ላዕሊ ሞራሉ፣ ትብዓቱ፣ ነቲ ህዝቢ ርእዩ ተተባቢዑ ስራሕ ናይ ብሓቂ ብዘይ ቀልዓለም እዛ ትሪኣ ዘለኻ ስራሕ እያ። ስራሕ ደው የለን፣ ኮፍ የለን፣ እቲ ሓደ የለን፣ እቲ ሓደ የለን፣ ኩሉ ብዕቱብ እዩ ዝሰርሕ ዘሎ። ስለዚ እዚ ህዝቢ ኣዝዩ ዝምስገን ህዝቢ እዩ። ካልእ እንተግበርካሉ እውን ሓላል ዝብል እዩ። ልዕሊ እዚ ተግበርካሉ እውን ነዚ ህዝቢ እዚ ሓላል እዩ። ድልዋት ኢና ክንገብረሉ ኸዓ ቀልዓለም ዘይብሉ ክነግረካ። ስለዚ ባህልና እዩ፣ ባህልና ስለ ዝኾነ ኸዓ ክንገብርን ክንስርሕን ከዓ ድልዋት ኣለና። እሞ ኣነ ፍስሃ ነጋሲ ሃይለማርያም ይበሃል። ፎርመን ኮይነ ኣብዚ ቤት ትምህርቲ ጃሃን ይሰርሕ ኣለኹ። ብዝኾነ መጀመርታ ወርሒ 4 ዕለት 9 ቢልና፣ ኣቐዲምና ብሲቪል እኳ ጀሚርና ኢና ጸኒሕና። ሓይልታት ምክልኻል ኣብ ወርሒ 7 መጺኦም ብጣዕሚ ንጡፍ ስራሕ ተሰሪሑ። ብሰንኪ ንብረት ግን ቁርተይ ኣብዚ መንጎ ድንጉይ ኢልና ጸኒሕና። ብሰንኪ ንብረት እንታይ ጃዮ ተንዲኖ ደንጉይ ኢልና ጸኒሑ። ጃዮ ተረፍ መረፍ ገርና ሕጂ እውን ንቕጽል ኣለና። ሕጂ ክመጸና እውን ጃዮ ከየደንጉየና እምበር ኣብ ብጽቡቕ ስሉጥ ኣሰራርሖ ንሰርሕ ኣለና። ኣብ ዝሓጸረ ግዜ ክውዳእ ድማ ተስፋ ንገብር። በዚ ስራሕ ተጀሚርዎ ኣሎ ክጸንሕ ኣይክእልን። ኣብ ውሽጢ ወርሒ ተፈጺሙ ተምሃሮ ኣብ ኣገልግሎቶም ክውዕሉ ተስፋ ንገብር። ኣሮዳ ቢሊ ኣብደላ መረ ስጎጉ ሴራ ወላ ሓንቲ ሰገም ያለኒ ሴራ ወላ ምሸት ወላ ወፋዱስ ወላ ወፋ ሴራ ስቡኩ ፋሻ ሴራ ኣንተ ፋሻ ካሊ ያለኒ። ኣራይ ስመይ ምስግና ስዩም ይበሃል። ኣባል ሓይልታት ምክልኻል እየ። ብምቕጻል ኣብዚ ቦታ እዚ መጺናዮ ዘለና ነዚ ቤት ትምህርቲ ሙልቂ ብዘሎ ዓቕምና ክንሰርሕን ተወፊና ንሰርሕ ኣለና። በጺሕዎ ዘሎ ደረጃ ዳርጋ 90 ሚእታዊት ተዓሚሙ ኣሎ። ተሪፉ ዘሎ እውን ዳርጋ ብሓደ ወርሒ ክውዳእ ዝብል ትጽቢትን ተስፋን ኣለና። ናይ ህዝብና ምትብባዕ እውን ካብ ጎንና ከይተፈለየ ዘሎ እኽለ ማይ ሽሻይን ገይሩ ምሳና ውዕላ ህዝቡ ብምሉኡ ብጽቡቕ ንኸይድ ከም ዘለናን ከዓ ክንገልጽ ይፈቱ። እግረ መንገደይ ከየመስገንኳ ክሓልፍ ዘይደሊ እቲ ዝበለጸን ዝሓሸን ኣካይዳ ካብቲ ህዝቢ ኣዝዩ ምትብባዕ ኣለና። ዕጉባት ኢና፣ ሕጉሳት ኢና ካብዚ ቦታ እዚ መጺና ብምስራሕና። ልዕሊ ዝኾነ ኹን ዓጊብናን ምስ ሙሉእ ተስፋናን ሞራልናን ንሰርሕ ኣለና። መሐመድ እድሪስ ሓሚድ ለባል፣ ወልዴ ቦዳ ቢሻ፣ ኑስ ዶባ ጎኝ ለባል። ሕጂ ብሓቂ ጣም፣ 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 ኣነ ሕጂ እዚያ ስራና ተባህሌና መሳና እጂ ጀሚርና እሺ፣ ምን ጀመርታ መንግስቲ እስራኤልና ሰርሕ ኣለና። ግን ስራ መንግስቲ ኮና ግን ሃገርና ሰርሕ፣ እዚያ ሰርሕ ኣለና። እዚ ስራ እዚ እዚያ ወዳትና ኢና ኣነ መሃር ኣሎ ሰርሕ ኣለና እምበር ናይ ስራ መንግስቲ ኢልና ኣይኮናን ሰርሕ ኣለና እዚ ስራ እዚያ። ስለዚ ሕጂ እዚ ስራ እዚ ድሕሪ ማልቲ እሶም ኮላታት ትሕቲ በካላት እሶም ሕጂ በካል ሃላ ታሕቲ ማሕረሎም ኮላታት ንዓኦም ሰለዶ ሰርሕ ኣለና እምበር ብሓቂ ጣም ኣንሕና ሰርሕ ኣለና ስራ እዚ ብሓቂ ሎሚ ሰሬና ኤርትራ ሙሉ ማድ ኣነ ሰራዊት ኤን ኣስ ሰሬና ተምሃሮ ኤል ኣስ ሰሬና እዚኦም ጌሳ ውጣ እዚ ብሓቂ ጣም፣ ጣም ሰሬና እዚኦም ሰራዊት ብሓቂ ናይ ኤርትራ ብሓቂ ሰራዊት ሓያላት ሰራዊት እዮም። ንምንታይ ህዝቢ ሙሉእ ሓሲቦም ሰሪዮም እዚ ብሓቂ ጣም ኣነ ሎም ማልቲ ሬሲ በቃ ሰራዊት ናይ ኤርትራ ከምስያ ሃገር ኤሪኮ በቃ ብሓቂ ጣም 2025 እዚኣ ጀሚርና እዚኣ ጌሳ ናይ ትምህርቲ እዚኣ በቃ ብሓቂ ሕጂ ሰረለና ወላ ህዝቢ ከማን ማስ ተሓጊስ እዩ። ሓጎስ ናቶም ከማን ናባና ላሊ ሰራዊትና ከማን ስራ ቀሊል ይኮናን ሰርሕ ኣሎ። ስራ እዚ ደጋምና እንዳይበለ፣ ጠሜና እንዳይበለ፣ ፀሓይ እንዳይበለ፣ ቁሪ እንዳይበለ፣ ብሓቂ ስራ ሓያል ከምሲ ዓይነት ኣነ ኖሱ ሰራዊት ናይ ኤሪትሪያ ኤረኮ ሃገር ኤረኮ ብእውነት በቃ ጣም፣ ጣም፣ ጣም ብክል ዓይነት ጣም። ኣነ ሽመይ መሓመድ ኸይር ኣንሰራ እበሃል። መሓመድ ኸይር ኣንሰራ፣ ኣብዚ ኣምፂእነ ዘሎ ምስ ኩሎም እዚኦም ብፆተይ ሓይልታት ምክልኻል ኤርትራ ኣብዚ መደብ ስራሕ ኣብ ንኡስ ዞባ መልቆ መፂእና ኣለና። ኣብዚ ህዝብን ሰራዊትን ኢደይ ኢድከይ ኢሉ እዚ ስራሕ እዚ ከይኣዕረፈ ይሰርሖ ከም ዘሎ እዚ ኩሉ ኣብ ዓይንኻ ትምስክሮ ዘለኻ እዩ። 90 ሚእታዊት ናይዚ ስራሕ እዚ ኸዓ ናሃልካ ተዛዚሙ ናይ ምኽዳን ኣብ ደረጃ ምኽዳን በፂሑ ኣሎ። እቲ ምኽዳን ድማ ማይ ጸንሓን ኣብ ዝሓፀረ እዋን እንታሽሞ በለ ግን ቁሩብ ምስቲ እንታሽሞ ምጉዳል ገለ መለ እሱ እውን ክመጽእ ይዳሎ ከም ዘሎ ንፈልጥ ምስዚኦም መሳርሕትና ማለት እዩ። ሕጂ እዚ ናሃልካ ኣብ ዝሓፀረ እዋን ከዓ ሕጂ ተዛዚሙ ኣብ ካሊእ መደብ ስራሕ ክነወቱ ድልዋት ምዃንና።